ሃሎ ሃሎ፣ ይስማ ኣለኹ ዶ? መጀመርታ ይስማ ኣለኹ ዶ? ሓበሬታ ግበሩለይ። ሕራይ ይቐንየለይ። መጀመርታ መቕድሜ ክገብር ሎሚ ሒዘልኩም ቀሪበ ዘለኹ ትሕዝቶ መጀመርታ ሽመይን ውሑድ ካብ ታሪክ ህይወተይን ተመኩረይን ከላልየኩም እየ። ብምቕጻል ነታ ቅድሚ 32 ዓመታት ብክቡር ነፍሲሄር ኣቶ ተስፋ ሚካኤል ጆርጆ ዝተጻሕፈት መጽሓፍ ምእንቲ እዚ ሓድሽ ወለዶ ክፈልጣ ካብ ኣምሓርኛ ናብ ትግርኛ ተርጒሜ ከንብበልኩም እየ። እታ መጽሓፍ 19 ገጻት ዘለዋ ኮይና ትሕዝቶኣ ድማ ነቲ ኣብ 1969 ዓመተ ምህረት ፈረንጅን ኣብ 1970 ዝቐጸለን ምስጢራዊ ርክብ ኢሳያስን ስርዓት ሃይለ ስላሴን ሲኣይኤን ሞሳድን ከምኡውን ባህርያትን ገበናትን ኢሳያስ ኣፈወርቂ ተቃልዕ ታሪኻዊት መጽሓፍ እያ። እታ መበቆል ወይ ኦሪጂናል ምሳይ ኣላ። እዚ ሎሚ ዝበሃል ትሕዝቶ ዕንቅፋት ተዘያጋጢሙና ቅድሚ ናብ ሕቶን መልስን ምእታውና ሓደ ሰዓት ክወስደልና እዩ። ይስማዕ ኣለኹ ዶ? ይስማዕ ኣለኹ ዶ? ኦኬ፣ ጽቡቕ። ቅድሚኡ ግን ኦኬ ተቢልና ዶ? ጽቡቕ። ስለዚ ክንቅጽል ኢና ማለት እዩ። ኣስላም ብፍላይ ድማ ንኤርትራውያን ኣስላም ርሑስ ኢድ ይግበረልና። ኩሉ ዓም ወኣንቱም ብኼር ይብል። መቼም ኣመሓደርቲ ናይዚ ገዛ ከም ትፈልጥዎ ኣብዚ ክዕደም ዝኸኣልኩ ብዕለት 14 ዘለናዮ ወርሒ ኣብዚ ገዛ ፓልቶክ እቶም ሰብ ሕልና ንሓርነት ህዝቦም ዝቃለሱ ዘለው ኤርትራውያን ንምንታይ ህዝብና ድሕሪ ናይ 30 ዓመታት ቃልስን ከርተትን መስዋእትን ኣብ ከምዚ ዘለናዮ ኣብ ግዜ መግዛእትውን ዘይተራእየ ግፍዕን ዓመፅን ይወርዶ ኣሎ? እዚ ግፍዕን ዓመፅን ከ ኣበይን መዓስን እዩ ጀሚሩ? መሃዝን ኣመሓዳርን መዋልን ተቆጻጻርን ናይዚ ገበናትን እከይ ተግባራትን ከ መን እዩ ዝብል ኣርእስቲ ተላዒሉ ይዝረበሉ ስለ ዝነበረ ኣነ እውን ብዓቕመይ ርእቶይን ተመኩሮይን ገሊጸ ስለ ዝነበርኩ ሎሚ ነቶም ዘይነበርኩም ንዕኡ ንምክፋል እየ ኣብዚ ምሳኹም ዘለኹ። ገለ ካብ ታሪክ ህይወተይ ንምክፋል ኣብ መበቆል ዓደይ ትምህርቲ ኣብ 1975 ብሰንኪ ዝነበረ ኩናት ስለ ዘቋረፀ ድሕሪ ገለ ዓመታት ኣብ ኣስመራ ትምህርተይ ቀጸልኩ። ኣብ መጀመርታ
1984 ድማ ምስ ኣዝየ ዝፈትዎ ዓርከይ ሓወይ መማኽርተይ ኣብራህዋን ጸበባን መኻፍልተይ ስዉእ ማቴዎስ ዘርኢ ማርያም ወዲ ዓዲና ኣምን ሓማሴን ዕድሜና ደቂ 14 ዓመት ኰለና ንሜዳ ንኺድ ብምባል ንወለድና ይኹን ንኻልእ ከይ ነገርና ካብ ኣስመራ ንሜዳ ተበገስና። ዝወፃእናሉ መንገዲ ድማ ብከረን ነበረ። ኣብቲ እዋን እቲ ሓለዋ መስመር ኣስመራ ከረን ጽንኩር እኳ እንተነበረ ቈልዑ ስለ ዝነበርና ግና ኣብዚ ዝተሓተትናዮ መፈተሺ ንቑጣ ናይ ጓልሓትነና መርዓ ስለ ዘሎ ንመርዓ ናብ ከረን ኢና ንኸይድ ዘለና ብምባል ንሓልፍ ነበርና። ኣብ ከረን ምስ በጻሕና ግና ናብ ተጋደልቲ ዘለዎ ቦታ ክሳብ ንበጽሕ ናይ መደቀሲ ጸገም ረኸብና። ኣብ ዘዝኸድናይ ሆቴል ድማ ናይ መንነት ወረቐት ንሕተት ነበርና። ግና ስለ ዘይነበረና ሆቴላት ምቕባል ኣበዩና። ንፈልጦ ሰብ ይኹን ዘመድ ስለ ዘይነበረና ድማ ከማኽላባት ኣብ ዘይንፈልጦ ከተማ ኣብ ኣፍ ደገ እንዳ ጠሓኒት ተዓጺፍካ ምግምሳስ ኮነ። ድሕሪ ሳልስቲ ኣብ ሓደ እንዳ ሻሂ ኰለና ማቴዎስ ንሓደ ኣያና ዝኸውን መንእሰይ ሓቒፉ ክስዕሞ ተዓዘብኩ። ምስ ምንዋሕ ግዜ ሽሙን ዓዱን ረሲዖዮ እምበር ንማቴዎስ ወዲ ዓዱ ይመስለኒ። ፈጣሪ ክረድኣካ ከሎ ጽቡቕ እዩ። ሽግርናን መደብናን ድማ ነገርናዮ። ንዑናይ በሉ ኢሉ ናብቲ ምስ ሰብ ተጸጊዑ ዝነብረሉ ዝነበረ ክልተ ክፍሊ ገዛ ሒዙና ከደ። ብጽቡቕ ድማ ተቐበሉና። ድሕሪ ክልተ መዓልቲ ናይ ብሔረ ትግራይ ክዳን ግዝእሞ ካብ ከረን ንምብራቕ ሓሊም መንተል ዝበሃል ሩባ ስለ ዘሎ ጓሶ ተመሲልኩም ሰዓት ሓደ ድሕሪ ቐትሪ ብመንጎ ክልተ ድፋዓት ናይ ሰራዊት ደርግ ክትሓልፉ ኢኹም በለና። ኣብቲ ጥቕኡ ኣብጺሑና ድማ ተመለሰ። ብሰላም ድማ ካብ ከረን ወጻእና። ንደቡብ ገጽና ምሉእ መዓልቲ ክሳብ መሬት ዝጽልምት ተጓዒዝና ክንድቅስ ወሰና። ግና ብቑርን ብጣንጡን ብዙሕ ከይደቀስና ፀሓይ በረቐት። ጉዕዞና ቀጸልና። ድሕሪ ናይ 5 ሰዓታት ጉዕዞ ድማ ኣብ ሩባ ማይ ክመልእ ኣላገስና። ኣብ ኢድ ምልሻ ህዝባዊ ግንባር ሓርነት ኤርትራ ድማ ኣተና። መደብና ነገርናዮም። ናብ ተጋደልቲ ድማ ወሰዱና። ምስቶም ተጋደልቲ ንሶሙን ድሕሪ ምጽናሕ ሓደ ምልሻ መሰነይታ ገይሮም ናብ ምለዛናይ ሰደዱና። ኣብ ምለዛናይ 5 መዓልቲ ድሕሪ ምጽናሕ ናብ ሓደ ደንቤ ካብ ምለዛናይ ንምዕራብ ዝርከብ ወሰዱና። ኣብኡ 15 ዝኾኑ ከመና ሓደስቲ ጸንሑና። ኣብቲ ደንቤ ንክልተ ወርሒ ጸናሕና። እቲ ኮፍ ምባል ድማ ጸላዕናዮ። ገሌና እውን ከንዕዘምዝም ጀመርና። ካብኡ ሓሊፍና እውን ሞሊቕና ናብ ምለዛናይ ብምኻድ ናብቶም ሓለፍቲ ክንጠርዕ ወሰና። ኣነን ክብሮምን ማቴዎስን ተማኸርና። ኣብቲ ምብጋስ ግና ተሃዊኽና። ንማቴዎስ ከይተጸበና ዝተሃወኽና ይመስለኒ። ናይ 400 ሜትሮ ርሕቀት ዝኸውን ጥራይ ሰጐምና። ስግር ሩባ ምስ በጻሕና ሓሱስ ክብሮም ኣሕሊፉ ስለ ዝሃበና
እቲ ምብጋስ ግና ተሃዊኽና ንማቴዎስ ከይተጸበና ዝተሃወኽና ይመስለኒ። ናይ 4 ሜትሮ ርሕቀት ዝኸውን ጥራይ ሰጒምና ስግሩባ ምስ በጻሕና ሓሱስ ክብሮም ኣሕሊፉ ስለ ዝሃበና ክጽበየና ጽንሐ ተጋዳላይ ወልደ ትንሣኤ ካላሽኑ ብምዕማር ጠጠው በሉ በለና ቀጺሉ ብዕሉቅ ጸርፊ ዝተሓወሶ ናዕተመለስ ዝብላ ዘሕዝና ካብ ኣፉ ሰማዕኩ። ከም ዝበለና ድማ ተመለስና። ንዓይ ጥራይ ፈልዩ ድማ ናብ በርሀ ዝተባህለ ተጋዳላይ ኣረከበኒ። ዝቐጸለ በርሀ ሙሉእ ዕጡቁ ዓጢቑ ሻፈዱላ ሒዙ ንዓና ይበል ልግስ ኢልና ክዛረበካ ደልየ ስለ ዘለኹ እየ በለኒ። ኣነ ድማ ሰዓብክዎ። ካብቲ ዝነበርናዮ ደንቤ ኣዝና ረሓቕና። ዝቐጸለ ኰፍ በል በለኒ። ኰፍ ድማ በልኩ። ብዓይኒ ጽልኢ ገጹ ጸዊጉ ድሕሪ ምጥማት ከም ዝብጣ ዓውዲ ብዘይዝኾነ ጥንቃቐን ርህራህን ብምሉእ ሓይሉ ደጉደጐኒ። እዚ ኵሉ ገበን ንወዲ 14 ዓመት ቈልዓ። እቲ ዘገርም ሓሱስ ክብሮም ካብቲ ኣነ ዝነበርክዎ ናይ 50 ሜትሮ ዝኸውን ርሒቑ በቲ ብድሕሪና ዝነበረ ዕሙቕ ዝበሎ ቦታ ተኸዊሉ ዝተንከፎ ዘይብሉ ከም ዝዓበደ ሰብ ንበይኑ ከምስል ከምኡ ግበር ስለ ዝተባህለ ውይ ይብል ነበረ። እቲ ኣዝዩ ዘሕዘነንን ዘይርሳዕ ተዘክሮ ኣብ እሙረይ ዝገደፈለይን ግና ተሃሪመ ምስ ተመለስኩ እቶም ንኽረም ዝኣዘዙ ኣብቲ ደንቤ ምሳና ዝነበሩ ሓላፍነት ዝነበሮምን ከም በዓል ገሬን ሕድርን ዝተባህሉ ንምልሻ ናይቲ ከባቢ ወታደራዊ ስልጠና ዝህቡ ዝነበሩ ተጋደልቲ እዩ። በቲ ናተይ ስቓይ ተደሲቶም ፍሽኽ ፍሽኽ ይብሉ ብምንባሮም እዩ። ዝቐጸለ ጉዕዞ ናብ ሞልቂ ነበረ። ሞልቂ ክፍል ታዕሊም ስለ ዝነበራ ብዙሕ ህዝቢ ጸንሐና። ኣብ ሞልቂ 2 ወርሕን ፈረቓን ድሕሪ ምጽናሕ ኣጽዋራት ተሰኪምና ናብ ውግእ ዓረዛ ቋሓይን ደየብና። ካብኡ ምስ ተመለስና ድማ ጉዕዞ ብእግሪ ንሳዋ ተተሓሓዝናዮ። ኣማኢት ወይ ዝበዝሑ ካብቶም ንሳዋ ንጓዓዝ ዝነበርና ብዘይድልየቶም ብግዴታ ተገፊፎም ዝተሰለፉ ስለ ዝነበሩ ሓደ ለይቲ ብስምረት ኣብ ሓደ ህሞት ፈንጢሶም ሃደሙ። እቲ በቶም ሓለውቶም ተጋደልቲ ዝትኰሰሎም ዝነበረ ጽዑቕ ተኽሲ ክዓግቶም ኣይከኣለን። ብዘይካ ኣብቲ ጸልማት እንተስ ብጥይት ተወቒዖም እንተስ ተዓንቂፎም ክሳብ 5 ዝኾኑ ወዲቖም ነበሩ። ንመጀመርታ ኣብ ህይወተይ ካብቲ ኣብ ደንበ ምለዛናይ ብበርሀ ዝተደጉደግክዎ ዝኽፍአ ሰባት ክጭፍጨፉ ተዓዘብና። መን ሞይቱ መን ሰሪሩ ግና ዝፈለጥናዮ ኣይነበረን። ምኽንያቱ ብታህዲድን በባትርን ንኹብከብ ስለ ዝነበርና ገለ ካብቶም ዝዝክሮም ተጋደልቲ ኤስፉ ወዲ መምህር፣ ወዲ ኸሊፋ፣ ኣጋር ሓኪም፣ ስምዖን ገብረ ድንግል ቀባጽ ወዘተን ነበሩ። እዞም ጠቐስኩም ተጋደልቲ ኣብ ጐልጅ ኣብጺሖሙና ተመለሱ። ንገሌ መዓልትታት ኣብ ጐልጅ ድሕሪ ምጽናሕ ከም ሓሰር ተጸቓቒጥና ብመካይን ተጻዒና ጉዕዞ ቀጸልና። ኣባድመን ኣብ ተሰነይን ድሕሪ ምዕራፍ ድማ ሳዋ ኣተና። ኣብ ሳዋ ወታደራውን ፖለቲካውን ማእተታውን ትምህርቲ ቀሰምና።
ኣብዚ ከይጠቐስክዎ ክሓልፍ ዘይደሊ እዚ ሎሚ ንኩሉ ግልፂ ኮይኑ ዘሎ ባህርያትን ኣሰራርሓን ጉጅለ ኢሳያስ ኣብ 93 ወይ ኣብ 2001 ዝጀመረ ኣይኮነን። እቲ እከይ ተግባራትን ገበናትን ጭካነን ፈላሊኻ ግዛእን ካብ መጀመርታዩ ጀሚሩ። ኣብነት ንምግላጽ ፖለቲካዊ ትምህርቲ ንመሃረሉ ኣብ ዝነበርናሉ ግዜ ተዛረብቲ ትግርኛ ንበይንና ንመሃር ነበርና። እቶም ካልኦት ብሔራት ድማ ቋንቋ ትግሬ ንበይኖም ይመሃሩ ነበሩ። ነቶም ተዛረብቲ ትግርኛ ብዛዕባ ስውእ ሓምድ እድሪስ ዓዋቴ ክገልጹልና ከለዉ ዓዋቴ ሃገራዊ ራእይ ዘይነበሮ ብረት ዝዓጠቐ ምስ ወልቀቶት ብናይ ከብቲ ምዝምማት ቅርሕንቲ ስለ ዝነበረዩ ይብሉና ነበሩ። እቲ ሓቀኛ ብረታዊ ቃልሲ ግን ኣብ 1970 ዝጀመረ ጥራዩ ይብሉና ነበሩ። ዝስዕብ ጀብሃ ናይ እስላም ውድብ እዩ ዘስምዕን ጀብሃ ቀተልቲ ክርስቲያን ከም ዝነበሩን ምሁራት ተበለጽቲ ከም ዝኾኑን ብምባል ነበረ። ልዕሊ ኩሉ ዝደጋገማ ቃላት ግና ስሬት ኣዲስን ኣዕናዊ ምንቅስቓስን እየን። ነዘን ዝደጋገማ ቃላት ኣመልኪቶም ብትብዓት በዳሂ ዝኾነ ሕቶታት ዘቕርቡ ሓደስቲ ምሁራት ምሳና ነበሩ እምበር መብዛሕትናስ ኣየና ኢልናዮ ኣብቲ እዋን እቲ። እቲ መደናገሪ ትንታነታት ካድራት ህዝባዊ ግንባር ብበዓል ወዲ ዘለቀን ልያ ተስፋ ማርያምን ዝተባህሉ ካልኦትን ይወሃብ ነበረ። እቲ ዘስደመመኒ በዓል ጀንዴ ክፍሊ ባህሊ ህዝባዊ ግንባር ነበር። ኣብ ሱዳንን ኣብ ሚላኖን ዑደት ዝገብሩሉ ኣብ ዝነበሩ እዋን ዓዋቴ ዓስከር ቁፅሪ 1 ይቕሰን መቓብርካ ዝብል ቱታ ምስ ሰማዕኩ ኤህ ኢለ ረጊመ። ምክንያቱ ኣብ ዓለም ጉጅለ ኢሳያስ ነውሪ ፍርሃት ፈጣሪ ዝበሃል የለን። ምክንያቱ ንሓደ ጀማር ቃልሲ ሽፍታ ክትብሎ ጸኒሕካ ንገለ ክፋል ህዝቢ ኤርትራ ጌጋ ታሪኽ ምሄርካ ኣጋጊኻ ውራይካ ኣሳሊጥካ ተዓዊቶል እየ ምስ በልካ ነቲ ካልእ ክፋል ህዝቢ ኤርትራ ንምኽሳብ ዝግበር ዝነበረን ዘሎን ነውራም ተግባር እዩ። ብኣንጻር እዚ ዝጠቐስክዎ ሓደ መዓልቲ ናይ ምዝንጋዕ መደብ ተዳልዩ ሕምባሻ ተሓንብሹ ስዋ ተጸሚቑ ሕሩት ተሓሪዱ ነበረ። ሽዑ እቶም ስዋ ዘይሰትዩ በዚ ተፈለዩ ተባህለ። ዳርጋ ኩሎም እቶም ደቂ ካልእ ብሔራት ተፈልዩ። ብዙሓት ካብ ተዛረብቲ ትግርኛ ኣስላም ደቂ ከበሳውን ምስኣቶም ተፈለና። ሽዑ ዝተዓዘብናዮ ብፍላይ ካብቶም ፖለቲካ ዝምህሩናን ካብ ገለ ወታደራዊ ዝምህሩናና ዝነበሩ ተጋደልቲ እዩ። ከምዚ መስለኒ እቶም ፖለቲካ ዝምህሩና ዝነበሩ ካድራትን ገለ ካብቶም ወታደራዊ ኣሰልጠንትን ኣብቲ ንተዛረብቲ ትግርኛ ዝወሃብ ዝነበረ ፖለቲካ ኣስላም ከም ዝነበርና ይፈልጡ ኣይነበሩን ዝብል ግምት ኣለኒ። ድሕርዚ ተረኽቦታት ብፍላይ ካብቶም ካድራት መን ሽምካ፣ ሽም ኣቦኻኸ፣ ሽም ኣድኻኸ ዝብል ሕቶታት ከጋጥም ጀመረ። ይዝከረኒ ሓደ መዓልቲ ልያ ተስፋ ማርያም ድሕሪ ነጻነት ኣብ ሚኒስትሪ ሃብቲ ባሕሪ ዝነበረት ተዘይተጋግየ ናይ ፖለቲካ መምህርና ዝነበረት
ከምዚ በለትኒ እዋይ ንስኻስ ብኻልእ እንዳጠመትናካስ ስዋ ኣይሰትን ኢልካሎ ዘረባ ብምባል ጸቕጢ ትገብር ነበረት። ዝቐጸለ ምስቶም ስዋ ዘይሰትዩ ኣብቲ ኩሉ ግዜ ንበይኖም ዝመሃሩሉ ኣዳራሽ ተሓወስና። ንግሆ ስለ ዝነበረ ቅድሚ ናይ ምዝንጋዕ መደባት ምጅማሩ ፖለቲካ ይመሃሩ ነበሩ። ሽዑ መምህር ፖለቲካ በኺት ዝተባህለ ብልየናይ ክርስቲያን ብቋንቋ ትግረ ከምዚ ብምባል ክምህሮም ተዓዘብና። ሓመድ ድሪስ ዓዋተ፣ ኣቦ ቃልሲ፣ ጀማር ሰውራ፣ ፋርስ ወዘተ ክብል ምስ ሰማዕና ተገሪምና ጥራይ ዘይኮነስ እዚኦም መዳናገርቲዮም ብምባል ክንጐርሕን ናይ ቃልሲ መንፈስና ክዝሕትልን ጀመረ። ካልእ ብሕጽር ዝበለ ንተዓለምቲ ምፍርራህ ብሃሱሳት ጠጢንካ ተኣምኑሉ ወይ ተኣምኑሉ ዲኻ ብምባል ሰባት ኣብ ሓለወ ጋንታ ዝበሃል ዝነበረ ቤት ማእሰርቲ ወሲድካ ምቕጥቃጥ ገለ ካብ ዝዝክሮ ንመብዛሕታ እታ ዝነበርኳ ሓይሊ ሓደ ተስፋልደት ዝተባህለ ብሌናይ ሓዉ ነቲ ኣብ ክፍሊ ባህሊ ህዝባዊ ግንባር ብቋንቋ ብሌን ዝደርፍ ዝነበረ ሕጂ ጋዜጠኛ ዘሎ ንርከቦም ሓደስቲ ብበዓል ቴድሮስ ወዲ ጸጋይ ጸጋመይቲ ኢዱ ቆራጽ ኣሰልጣኒ ዳዊት ወደብረሃ መራሒልናን ወዲ ዘለቀ መምህር ፖለቲካን ዝኣመሰሉ ገበነኛታት ኣብ ቤት ማእሰርቲ ሓለዋ ጋንታ ሰባት ዝቕጥቅጡ ነቲ ዝተኸሰስካሉ እመነሉ ብምባል ሰባት ዝሳቕዩ ኣብ ርሱን ሑፃ ኣንከራሩ ብምባል ሰባት ዘሕሙሙ ዝነበሩ ዝኣመነ ብሴፍ ዝኸሓደ ብሴፍ ዝዓይነቱ ናይ ደናቁር ኣገባብ ብምጥቃም ሰባት ዝሳቕዩ ዝነበሩ እዮም። ካልኦት ኣባላት ኣሰልጠንቲ ክፍሊ ታዕሊም እዞም ዝስዕቡ እዮም። በረኸት የማነቲ ኢዱ ቆራጽ፣ ስዉእ ሙሳ፣ ስዉእ ኣፈወርቂ፣ ሙሐመድ፣ ሳሙኤል፣ ዓሊ፣ ወዲ ሓድሽ፣ ወዲ ዓረቦ፣ ኪዳነ ምዒተካን ወዘተን ነበሩ። ብፍላይ ሳሙኤልን ሙሐመድን ኣዝዮም ለባማትን ለዋሃትን እቲ ዝነበረ ኩነታት ዝርድኦምን ኣሰልጠንትና ነበሩ። ድሕሪ ምዝዛም ስልጠና ኣነ ኣብ ክፍሊ ሃንደሳ ናይ ውድብ ተመደብኩ። ምኽንያቱ ክፍሊ ሃንደሳ ናይ ክፍለ ሰራዊታት ነይሩ፣ ሓንቲ ክፍሊ ድማ ክፍሊ ሃንደሳ ናይ ውድብ ኣብ ሙሉእ ኤርትራ ፋሕ ዝበለት ነበረት። መራሕትና ድማ በዓል ማሕሙድ፣ ምኽትሉ ወዲ ስሑል ሱለይማን ህንዲ፣ ቀያሕታይ ዮሱፍ ወዲ ሙሐመድ፣ ወዲ ዕምረ ስዉእ ኣንጐሶም ርእሲ ምራኽን ካልኦትን ነበሩ። እቲ ነጥቢ እንታዩ ኣብ ሜዳ ብዓቕመይ ኣብ ውሱን ግዜ ዝተዓዘብክዎ ኮይኑ ብናተይ መምዘኒ እቲ ዝበዝሐ ተጋዳላይ ህዝባዊ ግንባር ብንጽህናን ብቕንዕናን ንነጻነትን ሓርነትን ኤርትራ ክሰርሕ ክጋደል ክውጋእን ክስዋእን ከሎ ውሑዳት ግና ብድሑር ዝምባሌታትን ተታሊሎምን ኣገልገልቲ ናይ ውልቀ ሰብ ብምዃን ማዕለያ ዘይብሉ ገበናት
ኣብ ልዕሊ ሓርበኛታት ደቂ ሃገርን ህዝብን ፈጺሞም ይፍጽሙን ኣለዉ። ብሰንኪ እዞም ፈላለይትን ድሑራትን ገበነኛታትን ኣማኢት ወይ ኣሽሓት ሓርበኛታት ተጋደልቲ ገዳይምን ሓደስትን ካብ ሜዳ ኤርትራ ይሃድሙ ነበሩ። ኣነ እውን ልክዕ ከምኦም ኣብ መወዳእታ 86 ካብ ሜዳ ናብ ስደት ሃዲመ። ካልእ ነቲ እስያስ መን እዩ ንሜዳ ዝወፃሉ ዕላማ ኸ እንታይ እዩ ንዝብል ሕቶታት ንልዕሊ 40 ዓመታት ተዘሪብሉ እዩ። እቶም ነቲ ሓቂ ዝፈልጡ ኣብ እዋኑን ኣብ ግዜኡን ኣቃሊዖም ከብቅዑ ከምቲ ዝድለ ግና ሰማዒ እዝኒ ኣይረኸቡን። እዚ ድማ ናይ ህዝቢ ኤርትራ ግርህና ዘይምምርማር፣ ድሑር ዝምባሌታት፣ በለፅ ምድህላልን ዕሽነትን እዩ። ሎሚ እቲ ቀንዲ ጉዳየይ ነቲ ዘይፈለጠ ክፈልጦ ደልዮ ዘለኹ ብዛዕባ እስያስን ንብረታዊ ቃልሲ ህዝቢ ኤርትራ ንምብርዓንን ንምሕንኳልን ምስ መንግስቲ ኢትዮጵያን ሲኣይኤን ሞሳድን ዝገበሮ ርክብን ስምምዕን ትትርኽ መጽሓፍ ብኣብቲ ውዕሎ ዝወዓለን ዘበርከተን ንእሳያስ ዘረኸበን ክቡር ነፍሲሄር ኣቶ ተስፋ ሚካኤል ጆርጆ ቅድሚ 32 ዓመታት ብቋንቋ ኣምሓርኛ ዝጸሓፋ መጽሓፍ እታ መበቆል ወይ ኦሪጂናል ምሳይ ስለ ዘላ በቲ ውሱን ናይ ኣምሓርኛ ቋንቋ ፍልጠተይ ዝበዝሐ ካብታ መጽሓፍ ናብ ትግርኛ ተርጒሜ ብጽማቕ መልክዕ ክገልጸልኩም ክፍትን እየ። ክቡር ነፍሲሄር ኣቶ ተስፋ ሚካኤል ጆርጆ ኩሉ ከም ዝፈልጦ ኣብ ጽባሕ ነጻነት ኤርትራ ኣብ 92 ኣብ ከተማ ኣዲስ ኣበባ ብገበነኛታት መሓውር ቅንጸላ እስያስ ኣፈወርቂ ዝተቐተለ ኤርትራዊ ኣቦ እዩ። መቕተሊኡ ድማ ገበን ፈጺሙ ዘይኮነስ ምስጢራት እስያስ ስለ ዝፈልጥ እዩ። እዛ መጽሓፍ ቅድሚ 18 ዓመታት ኣብ 94 ካብ ካናዳ ስድራ ቤተይ ንምርኣይ ናብ ኤርትራ ምስ ተመለስኩ ኣብ ገዛ ዝፈልጦም ስድራ ቤትየ ረኺበያ። ኣገደስነታ ተረዲአ ድማ ዓቀብክዋ። ንካናዳ ሒዝያ ምስ ተመለስኩ ድማ ንሰለስተ ንሕናን ንሱን ንኻልኦት 4 ኤርትራውያን ኣንበብኩሎምን ቅድሓ ክወስድ ድማ ኣፍቀድኩሎም። መዓልታ ስለ ዘይኣኸለዩ እምበር በቲ ዘርኣኽዎ ግርህና በዓል ንሕና ንሱ ጠፊኣትና ብምባል ሽርብ መበልዋ ነይሮም። ይኹን እምበር ምስቶም በዓል ንሕና ንሱ ኣብ ሓደ መጻንሒ ስራሕ ብሓባር ንሰርሕ ስለ ዝነበርና ቅድሚኡ ዘይተራእየ ተጻብኦታት ክዘንበኒ ጀመረ። ግና ብኸምኡ ዝደሃልን ዝደንንን ብዘይ ምንባረይ ክሳብ ኣብ ምትሕንናቕ ተበጽሐ። ነቲ ሓፍ ሓፍ ድማ ዘፍ ኣበልክዎ። ዝቐጸለ ኣብ 2009 ኣገዳስነታ ስለ ዝተራእየኒ ኣብ መርበባት ዘርጋሕክዋ። ብዙሕ ህዝቢ ድማ ኣንበባን ከም ሰነድ እውን ሓዛ። ሎሚ ድማ ነቶም ነተን ዝሓለፈትኩም ታሪኽናይ እሞ ንፍለጦ
ንመራመረሉ ንሃገርናን ህዝብናን ድማ ብትብዓት ተቓሊስና ነድሕን ይብል። እንታይ ኢሉ ይጅምር ክቡር ነብስሄር ኣቶ ተስፋ ሚካኤል ጆርጆ? ኣብቲ ኣብ 19 ገጻት ዘስፈሮ ጽሑፉ ኣብ 1961 ንርእሱ ጀብሃ ኢሉ ዝጽውዕ ብመሳፍንቲ ከም በዓል እድሪስ መሓመድ ኣደም ዝተባህለን መሰልቱን ዝተመስረተ ንሕና ንእስልምና ሃይማኖት ንቃለስ ኣዕራብ ኢና ብምባል ፕሮፓጋንዳ ዘርግሑ። እዚ ጭርሖ እዚ ኣብ መንጎ ደቂ ቆላን ደቂ ከበሳን ግርጭት ፈጠረ። ኣብ ጀብሃ ዝነበሩ ደቂ ከበሳ ብዝተፈላለየ ምኽንያታት መቕተልቲ በጽሖም። ብኣንጻሩ ድማ ተወለድቲ ቋሓይንን ጸንዓ ደግለን ኣብ ጋሽ ባርካ ዝርከብ ሓዳድም ዝተባህሉ ቦታታት ካብ ሕጊ ወጻኢ ብዝኾነ ህዝቢ ኣህሊቆምን ንብረት ዘሪፎምን። እዚ ፍጻሜታት እዚ ኣብቲ ውድብ ዓብዪ ግርጭት ፈጠረ። ነዚ ኣብ መንጎ ደቂ መታሕትን ደቂ ከበሳን ዝተፈጠረ ግርጭት ንምውጋድ ኣብቲ ኣጋጣሚ ድማ ናይ ጀብሃ ጠቕላላ ፖሊሲ ንምትላም ኣብ 67 ዓ.ም ፈረንጂ ኣብ ኣዶብሓ ኣውራጃ ሳሕል ኣኼባ ተኻይዱ ነበረ። ይኹን እምበር ኣብቲ ኣኼባ ዝተመሓላለፉ ኣተዓራቂ ውሳኔታት ኣብ ተግባር ከይወዓሉ ተረፉ። እዚ ኩነታት እዚ ካብ መራሕቱ ናይ ንኡስ ብርጅዋ ባህርያት ተደሚሩ ናብ ሃፅያውያን ጐቲቱ ወሰዶም። በዓል ኢስያስ ኣፈወርቂ ምስ ንጉስ ሃይለ ስላሴ ብምምሽጣር ንሰፊሕ ህዝቢ ኢትዮጵያ ንነዊሕ እዋን ክጭቁኑ ዝጸንሑ ሃፅያውያን ኣሜሪካ ዝጸንሖም ቀጥታዊ ርክብ ክሳብ ሎሚ ኣብ እዝኒ ሰማዕቲ ከምቲ ዝግባእ ኣገባብ ኣይቀረበን። ስለዚ መኒንገር ዝነበረ ከም ዝብልዎ ኣብቲ ግዜ እቲ ኢስያስ ምስ ናይ ቃኘው ወታደራዊ ሰበስልጣናት ኣሜሪካውያን ዝውጠን ዝነበረ ተንኰል ኣብ ዝቐረበ ዝፈልጦ ዘበለ ብመጽሓፍ ንምቕራብ ክፍትን እየ በለ ወዲ ጆርጆ። ከም ዝፍለጥ ካብ 53 ዓ.ም ፈረንጂ ጀሚሮም ኣሜሪካውያን መረዳእታ ንምእካብን ናይ ህዝቢ ጠቕላላ ናይ ስነ ኣእምራዊ ትሕዝቶ ንድሌታቶም ምቹእ ንምግባር ኣብ ኣስመራ መደበር ቃኘው ኣቒሞም ነበሩ። ከምኡውን ካብ ኣስመራ 45 ኪሎ ሜትር ርሒቑ ዝርከብ ጉራዕ ዝበሃል ስፍራ ሓደ ናይ ራዳር ማዓስከር መስሪቶም ነበሩ። ንናይ ስለያ ዘገልግሉ ሰባት ንምድላል ብዝጥዕሞም ኣገባብ ንኣሜሪካውያን ተባሂሉ ግብሪ ከይተኸፈሎ ዝመጽእ ዝነበረ ዝተፈላለየ ሸቐጣት ዝሸጥሉ ቲኤክስ ዝበሃል ዕዳጎኦም ቶፕ 5 ክላብ ዝተባህለ ማሕበራቶም ብፍላይ ዝለዓለ መዓርግን ስልጣንን ዝነበሮም እንዳእተዉ ዝኾነ ኣቑሑ ካብ ሕጊ ወጻኢ ብዝኾነ መንገዲ ብሕሱር እናሸጡ ንኽጥቀምሎምን ንኽነግድሎምን ይገብሩ ነበሩ። ምስ ዝተሓተ ደረጃ ዘለዎም ምሁራትን መናእሰይን ድማ ጎልፍ ክለብ ዝተባህለ ማሕበራቶም ክርስቲያናዊ ማሕበር ብዝብል ሰፊሕ ርክባት ፈጢሮም ነበሩ። ንናይ ገጠር ህዝቢ ምንቅስቓስ ንምክትታል ድማ ናብ ዓደን ዝገሹ ብምምሳል ኣብ ምምሕዳራዊ ኢድ ብምእታው ኣብ ኢትዮጵያ ብጠቕላላ ኣብ ኤርትራ ድማ ብፍላይ ኣዕናው ተራ ተጻዊቶም እዮም። ኣብቲ በዓል ኢሳያስ
ምስ ኣሜሪካውያን ርክብ ዝጀመሩሉ ግዜ ብኣንጻሩ መንግስቲ ኢትዮጵያ ንጉዳይ ኤርትራ ንምፍታሕ ዝብል ፈተነ ገበሩ። ኣብ ጥቅምቲ 14/69 ዓመተ ምህረት ፈረንጂ ኣብ ውሽጢ ከተማ ኣስመራ መኳንንትን ሽማግለታትን ናይ ሃይማኖት መራሕትን ዝተረኽብሉ ናይ ሰላም ጉባኤ ዝብል ስያሜ ሓደ ቀዋሚ ኮሚቴን ቀዋሚ ሊቀመንበርን ዘለዎ ጉጅለ ኣቆሙ። ዕላምኡ ድማ ኣብ መንጎ መንግስትን ተጋደልትን ዝነበረ ወታደራዊ ምንቅስቓስ ንምቋምን ኣብ ምቹእ ቦታን ግዜን ተራኺቦም ንምዝርራብ ነበረ። ነዚ ምኽንያት ብምግባር ናይዚ ዝተጠቕሰ ቋሚ ኮሚቴ ኣቦ መንበር ዝነበሩ ደጃዝማች ገብረ ዮሃንስ ተስፋ ማርያም ዝፈረሙሉ ናይ ሰላም ጻውዒት መልእኽቲ ብዑመር ሓንገለን ብኻልኦትን መንገዲ ናብ ተጋደልቲ ንኽበጽሕ ተገብረ። መልሲ ካብ ተጋድሎ ሓርነት ኤርትራ ካብ ሜዳ ብዝብል ዕለት 24/11/69 ዓመተ ምህረት ፈረንጂ ዝተጻሕፈ መልእኽቲ ካብ ደቁኹም ዝብል ሓሳብ ንሓሳብ ንምልውዋጥ ብቕልጡፍ ኣብ ዝደለኹሞ መዓልቲ ክቡራት ዝወሰንኩሞ ቦታ ብኣኽብሮት ክንጸባበ ኢና ዝብል መልእኽቲ ብኣብርሃም ተወልደን ሰሎሙን ወልደ ማርያምን ዝተባህሉ ውልቀ ሰባት ተፈሪሙ መጸ። በዚ መሰረት ምስ ተጋደልቲ ንምዝርራብ ብደጃዝማች ገብረ ኪዳን ተሰማ ናይ ላዕለዋይ ቤት ፍርዲ ተጸዋዒ ዳኛ ኣካብነት ሌተናን ኮሎኔል ገብረ እግዚኣብሔር መሓረና ናይ ኤርትራ ፖሊስ ምክትል ኮሚሽነር ኣነ ባዕለይ ተስፋ ሚካኤል ጆርጆ ብኣባልነት ዘለናዮ ኮሚቴ ታሕሳስ 4/1969 ዓመተ ምህረት ፈረንጂ ንኻልኣይ ግዜ ድማ ኣብ ታሕሳስ 11/1969 ተጋደልቲ ናብ ዝርከብሉ ቦታ ናብ በረኻ ዓላ ኬድና ነበርና። ይኹን እምበር ናይ ተጋደልቲ መራሕቲ ብድሑር ኣተሓሳስባን ብናይ ስልጣን ውድድርን ምኽንያት ብምፍልላዮም ንጉዳዮም ብሓድነት ከቕርብዎ ኣይከኣሉን። ብዝኾነ ኮሚቴ ምርኻብን ምዝርራብን ዝኸኣለ ምስቶም ክርስቲያን ተጋደልቲ ጥራይ ነበረ። ምስታ ኮሚቴ ቀሪቦም ዝተዘራረቡ ምስ ናይቶም ጉጅለ ላዕለዎት ሓለፍቲ ምስ ኣብርሃም ተወልደ፣ ኢስያስ ኣፈወርቂ፣ ሰሎሙን ወልደ ማርያም፣ ሃብተ ስላሴ ገብረ መድህን፣ ወልደ ሚካኤል ሃይሌ፣ በራኺ ንጉሰን ካልኦትን ነበሩ። ዘቕረቦ ሕቶ ድማ ንሕና ካብ ኣስላም ተፈላሊና ኢና፣ ስለዚ ከነጥቅዖም ንኽንክእል ካብ መንግስቲ ዓይነታውን ሞራላውን ሓገዛት ይወሃበና ዝብል ነበረ። ኮሚቴ ዝመለሰሎም መልሲ መንግስቲ ኣብ መንጎ ዜጋታቱ ናይ ሃይማኖት ምፍልላይ ንኸይፍጠር ሕቶኦም ተቐባልነት ከምዘይብሉ ብምግላጽ ብወገኖም ኣእዳዎም ንምሃብ ቁሩባት እንተ ኾይኖም ግና መንግስቲ ከም ዝቕበሎም ገለጹሎም። እዚ ኣብ ናይ ወንጀል መዝገብ ቁጽሪ 557 ጋድም ወይ ድማ /62 መከላኸሊ ምስክር ሌተናን ኮሎኔል ገብረ እግዚኣብሔር መሓረና ብዝብል ኣብ ገጽ 27 ሰፊሩ እዩ።
ተጋደልቲ ከምዚ ይበሉና ቁፅርና ብዙሕ ስለ ዝኾነ ተኣኻኺብና ተማኺርና ኣእዳውና ክሳብ ንህብ ዝተረፉ ከማና ዝመሰሉ ኣሕዋትና ኣብ ሓደጋ ንኸይወድቁ ዝተዘራረብናሎም ጉዳያትን ትሕዝቶን ናይ ምርኻብና ጉዳይን ብዝለዓለ ምስጢር ንኽሕለወልና ስለ ዝበሉን ሓሳባቶም ድማ ተቐባልነት ስለ ዝረኸበ እተኣኻኽብሉ ቦታን ግዜን ተወሰነ። እዚ እውን ኣብ ወንጀል መዝገብ ቁፅሪ 557 ጋድም 62 ብደጃዝማች ተስፋ ዮሃንስ በርሄ ምኽትል እንደራሴ ዝቐረበ ናይ ምክልኻል ብዝብል ኣብ ገጽ 63 ሰፊር እዩ። ኮሚቴ እዚ ኩሉ ዝተባህለ ከም ዝተለምደ ንመንግስቲ ኣቕረቦ ይኹን እምበር ብምስጢር ይተሓለወልና ብምባል ቃል ዘእተውና ጉዳዮም ክኽበረሎም ኣይከኣለን። ምኽንያቱ ኣብቲ ግዜቲ ኣብ መንጎ ኣሜሪካን ኢትዮጵያን ናይ ምስጢራዊ ሰነዳት ምልውዋጥ ስምምዕ ድልዱል ስለ ዝነበረ ኮሚቴ ብምስጢር ዘቕረቦ ጸብጻብ ኩሉ ኣብ ኢድ ኣሜሪካውያን ወደቐ። ኣሜሪካውያን ብወገኖም ካብዚ ንዳሓር ብሰልፊ ነጻነት ዝጽዋዕ ቀይሙ ዝነበረ ናይ ጉጅለ ኢሳያስ ንምርኻብ ጉያ ጀመሩ። በዛ ዓይነት ኣሜሪካውያን ንመጀመርታ ግዜ ክራኸቡን ክዘራረቡን ዝኸኣሉ ምስ ሃብተ ስላሴ ገብረ መድህን ዝተባህለ ካብ መራሕቲ ሰልፊ ነጻነት ነበረ። ሪቻርድ ኮፕላን ምስ ሃብተ ስላሴ ዝገበሮ ናይ ሓሳብ ልውውጥ ተጋደልቲ ኣብ ልዕሊ ኣሜሪካውያን ዝለዓለ ጽልእን ቂምን ከም ዝነበሮም ክርዳእ ክኢሉ መላኺ ሃይለ ስላሴ ብጠቕላላ ኣብ ልዕሊ ህዝቢ ኢትዮጵያ ብፍላይ ድማ ኣብ ልዕሊ ኤርትራ ዘውርዶ ዝነበረ ጭቋና ክሳብ ክንደይ ከም ዘሕዝኖ ሃብተ ስላሴ ብግልጺ ኣረዲእዎ። ኮፕላንድ እቲ ኩነታት ኣሜሪካውያን ካብ መጀመርታ ጀሚሮም ዝፈርህዎ ዝነበሩ መርገጽ ምዃኑ ብምግላጽ ንረብሓታት ኣሜሪካ ኣብ ቀርኒ ኣፍሪቃ ዝለዕለ ክሳራ ከውርዱ ከም ዝኽእሉ ክርዳእ ከኣለ። ስለዚ ምስ ቀንዲ መራሕቲ ንከራኽቦ ናይ ሓሳብ ስምምዕ ምቕያስ ንኽከኣልን ንዕኡ ዘተግብር መንገዲ ንሃብተ ስላሴ ሓተተ። ብድሕሪዚ ስምምዕ ሃብተ ስላሴ ካብ ቃኘው ብፆቱ ናብ ዝነበርዎ ናብ በረኻ ዓላ ተመልሰ። ሃብተ ስላሴ ምስ ናይ ሰልፊ ነጻነት ላዕለዎት መራሕቲ ዝነበሩ ኣብርሃም ተወልደን ኢሳያስ ኣፈወርቅን ኮይኖም ብዛዕባ እቲ ጉዳይ ድሕሪ ምዝራቦም ናብ ከተማ ደቀ ምሓረ ተመልሰ። ኣሜሪካውያን ምስ ቀንዲ መራሕቲ ሰልፊ ነጻነት ክዘራረቡ ዘኽእሎም መደብ ስራሕ ንኸዳሉ ተኣዘዘ። ምስ ኣሜሪካውያን ናይ መራኸቢ ቈጸራ ድማ ገበረ። በቲ ቈጸራ መሰረት ድማ ሪቻርድ ኮፕላንድ ናብ ደቀ ምሓረ ምስ ዓርኩ ዝነበረ ሪቻርድ ሲወል ሓደ ዓብዪ ናይ ኣጽዋር ካታሎግ ሒዙ መጸ። ኣብቲ ዝተገብረ ስምምዕ ኣሜሪካውያን መጀመርታ ክፈልጥዎ ዝደለዩ ዕጥቆምን ምንጩን ናይ ጉጅልኦም ደገፍቲ ሃገራትን ነበረ። ንሃብተ ስላሴ መጀመርታ ዝሓተትዎ ድማ እንታይ ዓይነት ጠበንጃን ካልእ ኣጽዋራትን ኣለኩም ዝብል ነበረ። ንሱ ናብ ደቀ ምሓረ ሒዝዋ መጺኡ ዝነበረ ካላሽንኮፍ ሓቢኦም ንቃኘው ወሲዶም ስእሊ ወሲዶም መርሚሮም መለሱሉ። ዝቐጸለ ኣሜሪካውያን ናይ ሰልፊ ናጽነት ቀንዲ መራሕቲ ናይ ማሕበርነት ሓፈሻዊ ሜላ
ምስ ጀብሃ ዘለዎም ግርጭት ንጀብሃ ናይ ማሕበርነት ሃገራት ብመንገዲ ውድብ ሓርነት ፍልስጤም ብኢዳ ዙር ሓገዛት ከም ዝረኽቡ ሰልፊ ነጻነት ድማ ምስ ኣሜሪካውያን ክገብርዎ ዝደልዩ ርክብ ዝገልጽ ወግዓዊ መልእኽቲ ንናይ ቃኘው ኣዛዚ ዝነበረ ኮሎኔል ማሙዘር ንኽጽሕፉ ዘተሓሳስብ ንሃብተ ስላሴ ሓተቱ። በዚ መሰረት እቲ መልእኽቲ ብመራሕቲ ተነዲፉ ተዳልዩ ብቦስጣ ከም ዝለኣኽ ተገብረ። ኣብቲ ዝተላእከ መልእኽቲ ዝሰፈረ ቀንዲ ቀንዲ ነጥብታት፣ ቀዳማይ፣ ኣብ በረኻ ዓላ ዝርከቡ ተቓለስቲ ክርስቲያን ስለ ዝኾኑ ዝለዓለ ናይ ፖለቲካን ናይ ኣጽዋርን ሓገዛት ካብ ሃገራት ኣዕራብን ካብ ሃገራት ማሕበርነትን ብኢዳ ዙር ብዝረኽቦ ናይ ጀብሃ ውድብ በብመዓልቱ ዝቕተሉን ዝሕረዱን ምዃኖም ገለጹ። ካልኣይ ጀብሃ ዝኽተልዎ ፖለቲካ ድቕ ዝበለ ናይ ሃይማኖት ትሕዝቶ ዘለዎን ናይ እስራኤልን ናይ ኣሜሪካን ፍሉጣት ጸላእቲ ዝኾኑ ናይ ኣዕራብ ሃገራት ፖሊሲኦም ዝተዛመደ ምዃኑ፣ ናይ ሰልፊ ናጽነት ዋና ዕላማ ግና ፍትሓውን ዲሞክራስያውን ምንቅስቓስ ንምክያድ ምዃኑ ዝብል ነበረ። ስለዚ ኣሜሪካ ዘድልዮም ሓገዛት ንኽትህቦም ዝምሕፀን ነበረ። እዚ መልእኽቲ እዚ ብዕለት 27 ወርሒ 9 1969 ዓመተ ምህረት ፈረንጂ ቁፅሪ 1-3-9 ጋድም 18-31 ማህደር ቁፅሪ ሄ ጋድም 1-1 19 ሴ 2 ብእንግሊዝኛ ተጻሒፉ ይርከብ። ኣብቲ ግዜ እቲ እውን ተመሳሳሊ መልእኽቲ ናብ ቆንስል ኢጣልያ ልኢኾም ነበሩ። ናይቲ መልእኽቲ ቀንዲ ትሕዝቶ ብሕጽር ዝበለ ኮሚኒስት ንኣስላም ስለ ዝረድኡ ንስኻትኩም ምዕራባውያን ድማ ንዓና ክትረድኡ ይግባእ ዝብል ነበረ። እዚ መልእኽቲ ዝተጻሕፈ ብሚያዝያ 7-1969 ዓመተ ምህረት ፈረንጂ ክኾን ከሎ እቲ ቆንስል ናይ ኤርትራ ምክትል እንደራሴ ዝነበሩ ደጃዝማት ተስፋ ዮሃንስ በርሄ ኣብ ዕለት 5-4-1970 ዓመተ ምህረት ፈረንጂ ኣረኪብዎም። እዚ ኣብ መዝገብ ቁፅሪ ሄ ጋድም 1-1-4-2 ናይ መልእኽቲ ቁፅሪ 1-9-1-31 ሰኔ 10-1969 ዓመተ ምህረት ፈረንጂ ተጠቒሱ ይርከብ። ብተወሳኺ መንግስቱ ባይሩ ዕቑቢት ዝተባህለ ውልቀ ሰብ ምስ ካልእ ናይ ወጻኢ ሓይሊ ተመሳሳሊ ናይ ኣጽዋር ሓገዝ ንኣብርሃም ተወልደን ንእስያስ ኣፈወርቅን ዝረኽብሉ መንገዲ ቀይሱ ከም ዝነበረን ምስቶም ወጻተኛታት ተራኺቦም ከም ዝነበሩን ሃብተ ስላሴ ገብረ መድህን ተማሪኹ ኣብ ዝነበረሉ ግዜ ብዝሃቦ ቃል ተረጋጊጹ እዩ። ኣብ መዝገብ ቁፅሪ ሄ ጋድም 1-1-4-2 ቁፅሪ መልእኽቲ 1-9-1-18-31 ኣስመራ ሰነ 10
1969 ዓመተ ምህረት ፈረንጂ ተጠቂሱ እዩ። ኣሜሪካውያን ብወገኖም ሰልፊ ነፃነት ምስ ጀብሃ ምስልኦም ብደስታ ተቐበልዎ። ካብዚ ንዳሓር ናይቲ ጉጅለ መራሒ ዝኾነ ኢስያስ ኣፈወርቂ ባዕሉ መጺኡ ምስ ኣሜሪካውያን ንኽዘራረብ ቈጸራ ተገብረ። ብዝተባህሎ መዓልቲ ኣነ ባዕለይ ብዝመርሓ ናይ መንግስቲ ላንድሮቨር ካብ ደቀ ምሓረ ናብ በረኻ ዓላ ከይደ ንኢሳያስ ናብ ኣስመራ ሒዘዮ ተመለስኩ። ኣብ ውሽጢ ከተማ ኣስመራ ንኽልተ ሰዓት ዝኣክል ብመኪና ከዛውሮ ድሕሪ ምጽናሕ ኣብ ግዜ ቈጸራ ናብ ቃኘው ወሰድክዎ። ኣሜሪካውያን ናይ ሓለዋ ጽገም ንኸይፍጠር ኢሎም እቲ ስምምዕ ኣብ እንዳ ሚስተር ቦውሊንግ ዝተባህለ ናይ መደበር ቃኘው ማእከላይ ስለያ ዲፓርትመንት ሓላፊ መንበሪ ገዛ ማለት ኣብ ጥቓ ካቴድራል ተኻየደ። ብወገን ኣሜሪካውያን ብዘይካ ሪቻርድ ኮፕላንድ ሰለስተ ዝኾኑ ዝለዓሉ ሰበ ስልጣናት ነበሩ። ኣብቲ ስምምዕ ኢሳያስ ዘለዓሎም ነጥብታት መንግስቲ ኣሜሪካ ምስ መንግስቲ ኢትዮጵያ ብምምሽጣር ንድልየት ህዝቢ ኤርትራ ብምጉሳይ ኣብ ፌደሬሽን ቆሪና ፌደሬሽን ክፈርስ ከሎ ድማ ማእልያ ዘይብሉ ኣጽዋር ንኢትዮጵያ ብምቕራባ ብወገኖም ውጉዝ ምዃኑ፣ ናይ ኣዕራብ ሃገራት ንጀብሃ ብምሕጋዝ ቀይሕ ባሕሪ ናይ ኣዕራብ ግዝኣት ንምግባር ምውሳኖም ፍትሓዊ ውድብን ዲሞክራስያዊ መንግስትን ንምምስራት ኣብ ዝግበር ቃልሲ ምስ ውድቦም ብምትሕብባር ሙሉእ ሓገዝ ዝሓትት ነበረ። ብወገን ኣሜሪካውያን ኣብ በረኻ ዓላ ምስ መንግስቲ ኢትዮጵያ ዝግበር ግጥምን ናይ ጀብሃ እንታይነትን ብግቡእ ንፈልጦ ጉዳዩ ጀጋኑ ኢኹም፣ ከም ዝተሳቀኹም ከም ዝተቐተልኩም ንፈልጦ ነገር እዩ። ካብኣቶም ምፍላይኩም ድማ ዝድገፍ እዩ ድሕሪ ምባል ናይ ውድብ ሓርነት ፍልስጥኤም ዝኾኑ ብላክ ሰፕተምበር ኤምባሲታትና ንምጥቃዕ ብገንዘብ ዝተገዝኡ ሰባት ስለ ዝጥቀም ናይዚ ውድብ መጋበርያ ከይትኾኑ፣ ንባዕልኹምን ኣብ ልዕሊ ንብረትናን ኣባላትናን ጉድኣት ከይተውርዱ፣ ንሓለዋና ቃል እንተኣትኹምልና ሓገዛት ከነቕርብ ኢና ብማለት ኢና ጸዊዕናኩም ብምባል ኣረድእዎ። መልሲ ኢሳያስ ነቲ ሓገዝ ብወገን ኣብ ዓላ ዘሎ ጉጅለ ቅቡል እዩ ድሕሪ ምባል ብላክ ሰፕተምበር ከውርዶ ዝኽእል ጉድኣት ግና ካብ ዓቕሞም ንላዕሊ ምዃኑ ኣረድኦም። ብወገን ኣሜሪካውያን ብዛዕባ ባህልን ታሪኽን ሃይማኖትን ኢትዮጵያን ኤርትራን ድሕሪ ምዕላል ናይ ቃኘው ህልውና ንኽሕሎን ካልእ ተመሳሳሊ ማዓስከራት ኣብ ከባቢ ቀይሕ ባሕሪ ንኽምስረቱ ንዝተሓባበር ኣንጻር ማሕበርነት ኣቕዋም ንዝሕዝን ናይ ማሕበርነት ምስፍሕፋሕ ዝቃወምን ንሓንቲ ዲሞክራስያዊት ኤርትራ መንግስቲ ንምምስራት ዝቃለስ ጉጅለ ንምትሕግጋዝ ቁሩባት ኢና ብማለት መለሱሉ። ኣብቲ ግዜ እቲ ኣብ ኤርትራ እንደራሴ ዝነበረ ራእሲ ኣስራተ ካሳ ንሰልፊ ነጻነት ሰለስተ ኣማራጺ ሂቦሞም ነበሩ። እተን ምርጫታት ቀዳማይ ኩሎም
ምሕረት ሓቲቶም ብምእታው በብ ዝምባሊኦም ኣብ ትምህርቲ ይኹን ስራሕ ክቕፅሉ ካልኣይ ምስ ጀብሃ ከምዝተፈላለዩን ብወተሃደራዊ ሓይሊ ኣጥቂዖም ብኣዋጅ ከረጋግፁ እዚ ምስዝፍጽሙ ድማ ናይ ኣፅዋር ሓገዛት ክግበረሎም ከም ዝኾነ ሳልሳይ ኩሎም ብምሕረት ኣትዮም ወተሃደራዊ ስልጠና ብምቕሳም ምስ ጀብሃ ዘለዎም ቂም ምስ ሰራዊት ኢትዮጵያ ብምትሕብባር ንጀብሃ ክወቕዑ ዝብሉ ስለ ዝነበሩ ኣሜሪካውያን ነዚ ምርጫታት መበገሲ ብምግባር ንኢሳያስ ምኽሮም ኣቕረብሉ። ብቐዳምነት ንጀብሃን ንመንግስቲ ኢትዮጵያን ንምቋም ዓቕሚ ከም ዘይብሉ ገለጹሉ። ስለዚ ምስ መንግስቲ ኢትዮጵያ ዝተጀመረ ዝርርብ ብመጠን እውን ይኹን ንኽቕፅሎ መኸርዎ። ነዚ ዝሕግዝ ኣሰራርሓ ውሕዳት ካብ መራሕቲ ሰልፊ ነፃነት ምሕረት ሓቲቶም ናብ ኢትዮጵያ ከም ዝኣትዉ ምግባር፣ ዝተረፉ ድማ ብመሪሕነት ኢሳያስ ኣብ ሜዳ ኣንጻር ጀብሃ ቃልሲ ከም ዝቕፅሉ ምግባር ምዃኑ ብዝርዝር ኣብርህሉ። እዚ ክትፍጽም እንተ ክኢልካ ኣሜሪካውያን ምስ ኣስራተ ካሳ ብምትሕብባር ብኤርትራውያን ጥራይ ዝቖመ ዝሓየለ ናይ ኮማንዶ ሓይሊ ኣሰልጢና ከምንልእከልካ ንጀብሃ ብዝተዓጻጸፈ ሓይሊ ከም ዝምልሱላ ቃል ኣተወሉ። ከምኡ ውን ኩነታት ንምቅልጣፍ ናይ ጀብሃ ዓቕሚ ብዝቐልጠፈ ንምድኻምን ንዝረኽብዎ ሓገዛት ንምቁራፅን ኣብ መንጎ ኣዕራብን እስራኤልን ዘሎ ናይ ማእከላይ ምብራቕ ግዜያዊ ኩናት ብምብራዕ ሃገራት ዓራብ ኣብ ከባቢኦም ጥራይ ንኽውሰኑ ዝገብሩ ምዃኖም ገለጹሉ። ኣብቲ ግዜቲ ኣብ ኢትዮጵያ ዕልዋ መንግስቲ ተኻይዱ ናይ ፖለቲካዊ ስልጣን ዝጭብጥ ሓይሊ ንኤርትራ ብፌደሬሽን ዝፈልጥ ይኸውን። ኣሜሪካ ድማ ምስዚ ናይ ክርስቲያን መንግስቲ ይተሓቋቆፍ። ምክንያቱ ኣዕራብ ናይ ቀይሕ ባሕሪ ጐይተትነት ዘምለጦም ንዝተዳኸመ ጀብሃ ምርዳእ ጥራይ ዘይኮነ ብወተሃደራዊ ሓይሊ ምእታው ከይፈተኑ ስለ ዘይተርፉ ሰልፊ ነጻነት ጥራይ ክቃወሞም ስለ ዘይክእል እዩ ብምባል ኣረዲኦሞ። ኢሳያስ ግን ናይ ኤርትራ ነጻነት ዝኾነ ኣማራጺ ዘይብሉ ጉዳይ ስለ ዝኾነ ፌደሬሽን ዝበሃል ነገር ኣይቅበልን በለ። ኣሜሪካውያን ብወገኖም ናይ ኤርትራ ሕቶ ናይ ደገ ሕቶ እምበር ናይ ውሽጢ ሕቶ ዘይምዃኑ ዘረጋግጹ ሓደ ሓደ ነጥብታት ስለ ዝህልዉ ዝገለጽናልኩም ሰለስተ ዕላማታት ንምምላእ እንተ ተሰማሚዕኩም ሙሉእ ነጻነትኩም ንድግፍ ምዃንና ንገልጽ ብምባል ንስኹምን ብንልእከልኩም ናይ ኮማንዶ ሓይሊ ብርታዐ ናይ ጀብሃ ድኽመት ምስ ተራእየ ኣብ ኢትዮጵያ ዝትከል ሓድሽ መንግስቲ ንኤርትራ ብፌደራላዊ ስርዓት ኣብ ዝፈልጠሉ ግዜ ንስኹም ኣይትቀበሉ። ሽዑ ነቶም ኣቐዲሞም ምሕረት ሓቲቶም ዝኣተዉ ብፆትኩም ንሕና ብነቕርበሎም ኣፅዋርን ወተሃደራዊ ስልቲ ፍልጠት ደሊቦም ስለ ዝፅበይኹም ብብዝሒ ናባኹም ክውሕዙ እዮም በልዎ። ካብ ከበሳ ናብ ቈላ ብምውራድ ድማ ናይ ባሕሪ ገማግም ኣብ ቁፅፅርኩም ስለ ተእትዉ ኣብ ቪየትናም ኩናት ካብ ቪየት ኮንግ ዝተማረኸ ናይ ሩስያ ኣፅዋር ብምሉኡ ብመርከብ ጌርና ከነቕርበልኩም ኢና በልዎ።
ስራሓት ኣሜሪካ ዝኾኑ ኣፅቋራት ግና ኣብ ሳልሳይ ዓለም ዝተተሓሓዝናዮ ፕሮፓጋንዳ ከዝሕለልና ስለ ዝኽእል ኣይከነቕርበልኩምን ኢና። እቲ ጉዳይ ንኽሳለጥ ኣብ ኢትዮጵያ ንዝምስረት ሓድሽ መንግስትን ንስኹም ትእውጅዎ መንግስትን ብወግዒ ክሳብ ዝፈልጦን ዝቕበሎን ንህበኩም ዝነበርና ኣፅዋርን ካልእ ሓገዛትን ብመጠኑ ብምቁራፅ ተፅዕኖ ክንገብረልኩም ኢና በልዎ። ኢሳያስ ነቲ መደብ ብዘረባ ደረጃ ምስ ሰምዐ እዚ ተግባራዊ ንክኸውን እንታይ ውሕስነት ኣለዎ ብምባል ሓተተ። መልሲ ኣሜሪካውያን ፖለቲካ ናይ ቁማር ፀወታ ስለ ዝኾነ ቁማር ተፃወት በልዎ። ንስኻትኩም ትደልይዎ ነፃነት እዩ፣ ንሕና ድማ ናይ ቀይሕ ባሕሪ ትሕዝቶታትና ንኽድልድል ስለ ዝኾነ ውሕስነትና ንስዩ ኢሎም መለሱሉ። ድሕርዚ ጠቕላላ ስምምዕ ምስ ገበሩ ኢሳያስ ንኣሜሪካውያን ስለ ኤርትራን ስለ ኢትዮጵያን ንናይ መጻኢ ህልውና ኣቐዲሞም ከምዚ ዓይነት ዝተራቐቐ ሜላ ምውፅኦም ዘድነቖ ምዃኑ ገለጸሎም። ስለቲ ዝተለዋወጥሉ ሓሳባት ግና ብሰፊሑ ምስቶም ኣብ በረኻ ዘለዉ ብፆቱ ተመያይጦም ናይ መወዳእታ መልሲ ብተኸታታሊ ከም ዝልእከሎም ኣፍለጠ። ኣኼባ ኣብቅዐ። ንሕና እውን ናብ ቦታና ንግብጃ ተመሊስና ኣብ ቃኛው ብፍሉይ ተዳሊልና ናብ ዝነበረ ናይ ሚስተር ኮፕላንድ መንበሪ ገዛ ከድና። ንፅባሒቱ ንኢሳያስ ናብ በረኻ ዓላ ንምምላስ ኣሜሪካውያን ብዙሕ ምቅርራብ ኣድለዮም። ምክንያቱ ኣብቲ እዋን እቲ ናይ ኣስመራ መውፅእን መእተውን ጽርግያታት ብናይ ጸጥታ ሓለውቲ ጽዑቕ ተፍትሽ የካይዱ ስለ ዝነበሩ ዝለዓለ ጥንቃቐ ምግባር ግድነትን ኣድላይን ነበረ። በዚ ምኽንያት ሚስተር ኮፕላንድ ባዕሉ መራሕ መኪና ብምዃን ናይ ኣሜሪካ ባንዴራ ዘንበልበለት ናይ ዲፕሎማሲ ቁፅር ሰሌዳ ዘለዋ ከምኡውን ናይ ድሕረት መስትያት ብመጋረጃ ዝተሸፈነ ካዲላክ መኪና ብምድላው ንዓይን ንኢሳያስን ሒዙ ብመንገዲ ባጽዕ ናይ መንግስቲ ሓለዋ ወታደራት ሰላምታ እንዳተቐበልና ናብ ነፋሲት ኣምራሕና። ካብ ነፋሲት ድማ ናብ ደቀ ምሓረ ዝወስድ መንገዲ ክሳብ ማይ ሓባር ከባቢ ንኢሳያስ ሒዝናዮ ከድና። ኣብኡ ዝፅበዩና ዝነበሩ ብፆቱ ኣረኪብናዮ። ንሕና ድማ ብደቀ ምሓረ ተዛዊርና ናብ ኣስመራ ተመለስና። ኣሜሪካውያን ሽዑ ንሽዑ እቲ ስምምዓት ኣብ ተግባር ዘውዕልሉ ምቅርራባት ተተሓሓዝዎ። ብብላክ ሰፕተምበር ዝፍለጥ ናይ ፍልስጤም ተቓላሲ ውድብ መጥቃዕቲ ከውርደልናዩ ብዝብል ሽፋን ምስ ራእሲ ኣስራተ ካሳ ብምርድዳእ ካብ ሃገሮምን ካብ ዝተፈላለየ ቦታታት ተቐቢሮም ዝነበሩ ኣብ ውግእ ቪየትናም ዝተማረኹ ብዙሓት ኣጽዋራት ብኤነትሬ ናይ ጽዕነት መካይን ጽዒኖም ሸፊኖም ብምዝርጋሕ ካብ ኤርትራ ክሳብ ኢትዮጵያ ዝነበሩ ናይ ኣሜሪካ ደገፍቲ ዝርከብዎ ቦታታት ንኽሕይሉ ገበሩ። ሽዑ ንሽዑ ኣብ ምብራቕን ምዕራብን ኤርትራ ዝሓየለ መጥቃዕቲ ንምክያድ ካብ ኢትዮጵያ ብዙሕ ቁጽሪ ዘለዎ ሰራዊት ከም ዝመጽእ ተገብረ። ኣብ ከምዚ ኩነታት እቲ ኣብ ቃኘው ምስ ሃብተ ስላሴ ገብረ መድህንን ምስ ኢሳያስ ኣፈወርቅን ዝተኻየዱ ኣኼባታት ብሕቡእ ብቴብን ብስእልታትን ተቐዲሖም ስለ ዝነበሩ
ለካቲት 23 1969 ዓመተ ምህረት ፈረንጂ በቱ ጽሑፍን ስዕልታትን በትሽዑ ናይ አስመራ ሰላይ ዝነበረ ሚስተር ግለን ቦየት ዝተባህለ አሜሪካዊ ኣቢሉ ናብ አስራተ ካሳ ቀረበ። ናይዚ ናይ ገበን መዝገብ ቁጽሪ 557 ጋድም 62 ካሳሁን መከላኸሊ ምስክር ገጽ 28 ዝብል ምምልካት ይከኣል። በዚ ምኽንያት ኣነ ካብ ደቀ ምሓረ ተጸዊዐ ተሓተትኩ። ራእሲ አስራተ ካሳ ኢስያስ ኣፈወርቅን ብጾቱን ምስ ኣሜሪካውያን ብምርኻቦም ኣነ ብሓላፍነት ንኽሕተት ፈተነ። ኣነ ብወገነይ ግና ኣሜሪካውያን ኣብ ዝኾነ ገጠራት ከም ልቦም ንኽዘሩ መንግስቲ ስለ ዝፈቐደሎም ሰፊሕ ርክባት ምስራቶም ገለጽኩ። ስለዚ እቲ ጉዳይ ናተይ ሓላፍነት ዘይምዃኑ ኣረዳእኩ። ከምኡውን ኣነ ናይ ወረዳ ኣመሓዳሪ ብምዃነይ ጥራይ ዘይኮነ መንግስቲ ናይ ሰላም ጉባኤ ብምባል ዝመስረቶ ኮሚቴ ወካሊ ስለ ዝነበርኩ ኣብ በረኻ ዓላ ዝካየድ ምንቅስቓስ ብቐጥታ ንምክትታል ሓላፍነት ከም ዝነበረኒ ብተወሳኺ ኣረዳእኩ። ነዚ ምስ ገለጽኩ ንመጻኢ ኩነታት ብምስጢር እንዳተኸታተልኩ ዕለት ብዕለት ጸብጻብ ንኸቕርብ ብኣስራተ ካሳ ትእዛዝ ተዋህበኒ። ድሕሪ ቁሩብ ግዜ ግና ናይ ኣስራተ ካሳ ናይ መጻኢ ውጥን ኣብ ፈቐዶ ቦታ ክውረ ስለ ዝጀመረን ንዝተፈጥረ ሕንፍሽፍሽ ንምህዳእ ኣነ ንኽእሰር ተገብረ። ራእሲ ኣስራተ ካሳ ሽሙ ንምሕላው ክብል ብምስጢር ዝረኸቦም ዝነበረ ናይ ሰልፊ ነጻነት ጉጅለ ከምስል ብወታደራዊ ሓይሊ ንኽምለሱ ትእዛዝ ኣመሓላለፈ። ብድሕርዚ ክቡር ነፍሲሄር ተስፋ ሚካኤል ጆርጆ ኣብ መጽሓፉ ኣብ መንጎ ጀብሃን ህዝባዊ ሓይልታትን ዝነበረ ውድድራትን ህልኻትን ውግእ ሕድሕድን ኣስፊሑ ድሕሪ ምትንታን ኣብ ውሽጢ ህዝባዊ ሓይልታት ዝተረኣየ ግርጭታት እውን ኣስፊሑ ገሊጹ ኣሎ። ንሎሚ ግና ከይነውሓኒ ከይተርጎምኮ ብምሕላፍ ነቲ ኣብ 73 ዝነበረ ብዲሞክራስያውያን ነቲ ኣብ 73 ዝነበረ ብዲሞክራስያውያን ምሁራት ዝቐረበ ሕቶታትን ብጉጅለ ኢስያስ ኣብ ልዕሊኦም ዝተፈጸመ ገበናትን ወዲ ጆርጆ ተንቲንዎ ስለ ዘሎ ንዕኡ ብምጥቃስ ክድምድም እየ። ግና ካብቲ 19 ገጻት ናይታ መጽሓፍ ነተን 15 ገጻት ተርጉሜ ኣቕሪበዮ ኣለኹ። ስለዚ 4 ገጻት ጥራይ እየን ዘቕረብኩወን። ኣብ 1973 ዓመተ ምህረት ፈረንጂ ኣብ ውሽጢ ህዝባዊ ሓይልታት ናይ ዲሞክራሳውያን ምሁራት ምንቅስቓስ ተላዒሉ ነበረ። እዚ ብመንካዕ ዝፍለጥ ምንቅስቓስ ኣብ ውሽጢ ጉጅለ ኢስያስ ኣስጋኢ ኩነታት ፈጠረ። ናይ መንካዕ ምንቅስቓስ 11 ዝኾኑ ዲሞክራስያዊ ሓዘል ሕቶታት ንናይቲ ውድብ መራሕቲ ዝነበሩ በዓል ኢስያስ ኣፈወርቂ፣ ሰሎሞን ወልደ ማርያም፣ ኣስመሮም እንዳ ጊዮርጊስ፣ መስፍን ሓጐስ፣ ተወልደ እዮብ ኣቕረቡ። ገለ ካብ ሕቶታቶም ቀዳማይ ሰፊሕ ህዝቢ
ብመራሕቱ ከይግፋዕ። ካልኣይ ናይ ብሔራዊ ዲሞክራስያዊ መደባት ኣዋጅ ክእወጅ። ሳልሳይ ናይ ውድብ ጉባኤ ተገይሩ መራሕቱ ብዲሞክራስያዊ ኣገባብ ክምረፁ። ራብዓይ ኣብቲ ውድብ ዝሰፈነ ወተሃደራዊ ምልኪ ክጠፍእ። ሓሙሻይ ኢሳያስ ኣፈወርቂ ብምልኪ ዝሓዞም ሓላፍነት ከካፍል። ሻድሻይ ሓለዋ ሰውራ ኣብ ልዕሊ እሱራት ዘይሰብኣዊ ተግባራት ዝፍጽም ስለ ዝኾነ ርኅራሄ ብዘለዎ ፍርዲ ክህብ ዝብሉ ይርከብዎም። እዚ ሕቶታት እዚ ብኩሎም እቶም ኣባላት ክድገፍ ከሎ ኢሳያስ ጥራይ ንበይኑ ተቃወሞ። መራሕቲ ናይ መንካዕ ናይ ውድብ ስልጣን ንዓሰርተ መዓልትታት ዝኣክል ተቖጻጺሮም ሓይሎም ምድልዳል ጀመሩ። ኢሳያስን ሰዓብቱን ግና ንመንካዕ ናይ ገጽ ብገጽ ፖለቲካ ክገጥምዎም ስለ ዘይከኣሉ ድሑር ዝኾነ ናይ ፈላሊኻ ግዛእ ስልቲ ብምጥቃም ሓማስየን ኣከሎ ግዛይ ሰራየ ብምባል ነንሕድሕዶም ድሕሪ ምንቋት ነቲ ተጀሚሩ ዝነበረ ምንቅስቓስ ክብትንዎ በቕዑ። ንናይ መንካዕ ምንቅስቓስ ብጉሉፅን ብትብዓትን ዝመርሕዎ ዝነበሩ መብዛሕትኦም ደቂ ኣከሎ ግዛይ ብምንባሮም ናይ መንካዕ ምንቅስቓስ ኣብ መንጎ ደቂ ሓማስንን ደቂ ኣከሎ ግዛይን ዝተላዕለ ግርጭት ኮይኑ ተገመተ። ምክንያቱ ዘይነቕሐ ሰራዊት ናይ መልእኽትን ተበለጽትን መሳርሒ ምዃኑ ስለ ዘይተርፎ፣ መብዛሕትኦም ድማ ደቂ ሓማስን ስለ ዝነበሩ ሚዛን ሓይሊ ናብ ኢሳያስ ኣፈወርቅን ናብ ሰሎሙን ወልደ ማርያምን ዛዘወ። ካብ ሓላፍነቱ ወሪዱ ተባሪሩ ኣብ ፈቐዶ ትሕቲ ኣግራብ ዝውዕል ዝነበረ ኢሳያስ ዳግማይ ናብ ኮረሻ ስልጣኑ ተቖደጨ። ሽዑ ናይ ምንቅስቓስ መንካዕ መራሕቲ ብምሉኦም ምስ ተኣስሩ እቲ ምንቅስቓስ ናይ ደቂ ኣከሎ ግዛይ ጥራ እዩ ተባሂሉ ከም ዝውረ ተገብረ። ካብ መራሕቲ ምንቅስቓስ መንካዕ ተኣሲሮም ዝነበሩ ደቂ ሓማስያን ጴጥሮስ ሰሎሞን ኣብ ቤት ማእሰርቲ ኢሳያስ ዝርከብ፣ ስብሓት ኤፍሬም ድማ ሕጂ ናይ ህግደፍ ሚኒስተር ምክልኻል ዘሎን ካብ ቤት ማእሰርቲ ምስ ወፁ ኣብ ቅድሚ ተጋደልቲ ቀሪቦም ናይ መንካዕ ምንቅስቓስ ናይ ኣከሎ ግዛይ ከም ዝኾነ ካብቶም ቀንዲ መራሕቱ ከምዝ ተገልጸሎም ብምምሳል ከም ዝገልጹ ገበሮም። ናይ መንካዕ መራሕቲ ድማ ብዝተኣሰርዎ ተረፉ። ንምሳሌ በዓል ተወልደ ኢዮብ ሙሴ ተስፋ ሚካኤል ብጻይ ጐይቶኦም ዮሃንስ ስባህቱን ካልኦት መራሕትን ካድረታትን ከም ዝቕተሉ ተገብረ። በዓል ኢሳያስ ኣፈወርቂ ካብ ምሕር ጽልኢ ዝተላዕለ ካብ ኣባላት መንካዕ ዝኣከብዎ ዲሞክራስያዊ ትሕዝቶ ዝነበሮም መጻሕፍቲ ብፍላይ ጐይቶኦም ናብ ትግርኛ ተርጊሞም ዝነበረ ጽሑፋት ብምሉኡ ሓንቲ ከየትረፉ ብሓዊ ኣቃጸልዎ። ድሕሪዚ ኣብቲ ውድብ ውሽጢ ፍጹም ወተሃደራዊ ምልኪ ብምስፋኑ ዝኾነ ተራ ኣባል ኣብቲ ዘለዎ ጉጅለ ከም ድላይካ ምንቅስቓስ ምጽሓፍ ወይ ንሓለፍትኻ ምእራም ዘይከኣል ኮነ። ዝኾነ ንኣመራርሓ ኢሳያስ ዝቃወም ኣብ ቤት ማእሰርቲ ኣእቲኻ ከም ዝሓቅቕ ምግባር ጀመረ። መንካዕ ናይ ኢትዮጵያ ናይ ሲኣይኤ ሰላዩ ብምባል ጠቂንካ ብዙሓት ዲሞክራስያውያን ምሁራት ብዘይ ፍትሒ ተቐትሉ። ዝኾነ ዓይነት ተቃውሞ ምቕራብ ኣፍራሂ ብምዃኑ ኣብቲ ውድብ ውሽጢ ምጥርጣርን ፍርህን ገነነ። ብኣንጻሩ
ብተራ ወረ ጌርካ ናይ እስያ ጅግንነት ክንዛሕ ጀመረ። ብኣንጻሩ ድማ ንኽቃወም ዝኽእል ምሁር ሙስተማሕዋቱ ሓረስቶትን ሰራሕተኛታትን ብምጽላእ ተጋዳላይ ተኸፋፊሉን ንሓድሕዱ ተፈራሪሁን ንኽነብር ስለ ዝተገብረ ናይ እስያስ ተፈላጥነት ክቕልቀል ጀመረ። ኣብ ስልጣን ድማ ክወዳደሮ ዝኽእል ብብዙሕ መንገዲ ስለ ዝጠፍአ ኣብ መንጎኡን ካልኦት መራሕትን ዘሎ ናይ ስልጣን ፍልሊ ከም ሰማይን መሬትን ኮነ። ክሳብ 1976 ዓመተ ምህረት ፈረንጂ መወዳእታ ዝነበሩ ቀዳሞት መራሕቲ ድኽመታቶም ስለ ዝፋለጡ ንእስያ ዝእዘዙ ኣይነበሩን። ነዚኣቶም ንኩሎም ኣልጊሱ ብዙሕ ድኹም ጐንታት ዘለዎም መራሕቲ ስልጣን ብምጭባጥ እስያስ ንዘለዎ ምልካዊ ኣመራርሓ ምቹእ ኩነታት ብምፍጣር ነዚ ኣብ ተግባር ንምውዓል ድማ ጉባኤ ኣብ 1977 ንኽካየድ ወሰነ። ክቡራት ኣሕዋትን ኣሓትን፣ ነዚ ቅድሚ 40 ዓመታት ዝተፈጸመ ገበናትን ቅድሚ 32 ዓመታት ዝተተረኸ ታሪኽን ሎሚ ኣብ ህዝብና ዝወርድ ዘሎ ገበናትን እሞ ነዋስቦ እስያስ ንህዝቢ ኤርትራ ዘበርከቶ ዶ ይበዝሕ ዘዕነወ ኢልና ምስ ንሓስብ ኣብ ናይ ሰብዓታት እስያስ መንነት ምስ ንዕዘብን ውዲት ሽርሒ ስስዐ ምግባእ ስልጣን ፈላሊኻ ግዛእ ቅትለት ሓሶት ምትላል ምድንጋር ኣሉ ጥልመት ብድዐ ትምክሕቲ ጃህራ ታሪኻት ምስራቅ ንረክብ። ስለዚ ናይ ሰብዓታት እስያስን ናይ 2012 እስያስን ሓደ እዮም። እቲ ባህርያት እውን ሓደ እዩ። እዚ መብረስ ሃገር ውልቀ ሰብ እዚ ዝውክሎ ዝሓልየሉ ኣውራጃ ሃይማኖት ብሄር እንዳ ጾታ የለን። ካብ መጀመርታ ክሳብ መወዳእታ ዕላማ እስያስ ንህዝቢ ኤርትራ ንሓድሕዱ ኣጻሊካ ኣረሓሒካ ኣናቑትካ ክሳብ ብህይወት ዘሎ ኣብ ስልጣን ንምንባር ስለ ዝኾነ ስለዚ ህዝቢ ኤርትራ ከም ህዝብን ከም ሃገርን ክቕጽል እንተኾይኑ ብትብዓት ብስምረት ብዅሉ ዓይነት ኣገባብ ቃልሲ ንህግደፍ ክምሕዎ ይግባእ። ነቶም ነዚ ኩሉ በደልን ዓመፅን እንዳረኣናን እንዳሰማዕናን ኣጺጥና ዘለና ኤርትራውያን ዘመሓላልፎ መልእኽቲ ሓንሳብ ኢና ንነብር። ስለዚ እዚ እንታይ ገደሰኒ በለጽ ምፍራሕ ኣባህልታትናን እምነታትናን ውጉዝን ፉንፉንን እዩ። ምኽንያቱ ሰብ ንፈጣሪኡ ደኣ ክፈርህን ከምልኽን ይግባእ እምበር ንፍጡር ከማኻስ ዓገብ። ስለዚ እዚ ተላዒሉ ዘሎ ሓርነታዊ ቃልስና ብዝኾነ ተኣምር ክሰዓር ኣይኮነን። እቲ መፈጸምታ ድማ ብስዕረት ህግደፍ
ከምዚ ድምደም ዝኾነ ኤርትራዊ ክጠራጠር የብሉን። ኣብዚ ደምዲመ ኣለኹ ስለቲ ፅን ኢልኩም ሰማዕኩም እንዲ ድማ የመስግነኩም። ሕቶታት እንተሎ ነቲ ክምልሶ ዝኽእል ሕቶታት ክምልስ እየ።